ዝርዝራት ዜና። ኣብ ንኡስ ዞባ ተክሌዛን ኣብ ልዕሊ ደቂ ኣንስትዮ ኣካላውን ስነ ኣእምራውን ሳዕቤናት ዘኸትሉ ጎዳእቲ ልምድታት ንምግታእ ዝተኻየደ ጻዕሪ ዝምስገን ውጽኢት ከም ተረኽቦ ተገሊጹ። ብ14 ታሕሳስ ኣብ ሓውሲ ከተማ ዓዲ ተክሌዛን ኣብ ዝተኻየደ መራሕቲ ሃይማኖት፣ ወከልቲ ህዝቢ፣ ኣካላት መንግስትን ሃገራውያን ማሕበራትን ዝተረኽብሉ ጎስጓሳዊ ርክብ፣ ከም ውጽኢት ክካየድ ዝጸንሐ ጎስጓሳት ምኽንሻብ ደቂ ኣንስትዮ ኣብቲ ንኡስ ዞባ ናብ 0.6 ሚእታዊት ከም ዝወረደ፣ ክሳብ መፋርቅ 2017 ድማ ናብ ዜሮ ንምውራዱ ተኽእሎታት ከም ዘሎ መጽናዕቲ ሚኒስትሪ ዕዮን ሰብኣዊ ድሕነትን ኣነጺሩ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ኣቶ ግርማይ ቦኽረጽዮን ኣብ ዝሃቦ መብርሂ፣ ዕላማ እቲ ርክብ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ብመንጽር ሰብኣዊ ድሕነት ስለ ዝጥመት፣ ኮም ባዕሉ ከም ዝቃለሶን ምግባርን ዓድታት ድማ ብጥርኑፍ ምውጋዱ ክእውጃን ምዃኑ ኣስሚሩሉ። ኣመሓዳሪ እቲ ንኡስ ዞባ ኣቶ ሰሎሞን ሃይለ ብወገኑ፣ እቲ ክሰርጽ ዝድለ ዘሎ ለውጢ ብቐንዱ ኣብ ንቕሓት ስለ ዝምርኮስ፣ ዓበይቲ ዓድን መራሕቲ ሃይማኖትን መሪሕ ተራ ክጻወቱ ከም ዝግባእ ኣስሚሩሉ። ኣብቲ ርክብ ምኽንሻብ ደቂ ኣንስትዮ ብመንጽር ኣዋጅ 158/2007ን ገበናዊ ሕጊ ኤርትራን ምኽንሻብ ደቂ ኣንስትዮን ሰብኣዊ መሰልን ምኽንሻብ ደቂ ኣንስትዮን ምውጋድ ዝምልከቱ ኣህጉራዊ ስምምዓትን ኣዋጃትን ኣህጉራዊ ውዕል መሰላት ቆልዑ ናይ ባህሪ ለውጢ ንምምጻእ ዝውሰዱ ስጉምታትን ካልእን ዝምልከት ኣስተምህሮ ተዋሂቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ቲታ ኣብ መወዳእታ፣ ንኡስ ዞባ ተክሌዛን ደድሕሪ ኣስማጥን ሃበሮን ነጻ ካብ ምኽንሻብ ንምእዋጅ ሰፊሕ ተኽእሎ ከም ዘሎ ገሊጹ። ንምሕደራን ድሕነትን ነቑጣታት መዐደሊ ነዳዲ ዝምልከት ስልጠና ኣብ ሆቴል ኣስመራ ፓላስ ተዋሂቡ። ጋዜጠኛ ዳናይት ገብረሂወት ንዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ታሞይል ኤርትራ ካብ ዝተፈላለየ ከባቢታት ሃገርና ንዝመጹ ኣከፋፈልቲ ፍርያቱ ነቑጣታት መዐደሊ ነዳዲ ክኽተልኦ ዘለወን ምሕደራን ሜላታት ድሕነትን ዝምልከት ስልጠና ሂቡ። ኣብቲ ትማሊ 15 ታሕሳስ ኣብ ኣስመራ ሆቴል ኣስመራ ፓላስ ዝተዋህበ ስልጠና፣ ዋና ኣካያዲ ስራሕ ሊብያዊ ኩባንያ ፍርያት ነዳዲ ታሞይል ኢንጂነር ኣሕመድ ኣልገንበሪ ኣብ ዘስምዖ መኽፈቲ ቃል፣ ቀንዲ ራእይኦም ቀረብ ጸዓት ኣፍሪቃ ምውሓስ ምዃኑ ብሰፊሕ ድሕሪ ምግላጽ፣ ንዝርግሐ ናይቲ ትካል ብደረጃ ዓለም ኣብሪሁ። ሓላፊ መዐደሊታት ኩባንያ ታሞይል ኣብ ኤርትራ ኣቶ ስምኦን ወልደገብርኤል ኣብ ዝሃቦ ኣስተምህሮ፣ ነዳዲ ብግቡእ ምሕደራን ድሕነትን ምስ ዘይንጥቀመሉ ኣዝዩ ኣዕናዊ ምዃኑ ብምጥቃስ፣ ኣብ ግቡእ ኣጠቓቕማ፣ ኣዕጋቢ ኣገልግሎት ንዓማዊል፣ ኣገባብ ምቕባል ነዳዲ፣ ምሕደራ ንብረት፣ ምክልኻል ባርዕ፣ ኣገባብ ኣጠቓቕማ ዘይቲ መኪናን ምዕቃብ ኣከባብን መብርሂ ሂቡ። ንኣሽቱ ጌጋታት ናብ ዓበይቲ ሳዕቤናት ስለ ዘምርሑ ከነወግዶም ይግባእ ዝበለ ኣብቲ ኩባንያ ክኢላ ስነ ኣከባቢ ኢንጂነር ነቢ ኣስመላሽ፣ ነዳድን ዘይትን ምስ ጥዕናዊ ጽልዎም ብምትሕሓዝ ኣብ ዝሃቦ ሞያዊ ኣስተምህሮ፣ ኣዝዮም ንኣሽቱ ጌጋታት ዓበይቲ ባርዓትን ከበድቲ ጥዕናዊ ጸገማትን ከኸትሉ ስለ ዝኽእሉ፣ ዓማዊል ኣብ ስርሖም ኣዝዮም ጥንቁቓት ክኾኑ ተላብዩ። ተሳተፍቲ ብወገኖም፣ ብፍላይ ኣብ ርሑቕ ከባቢታት ንዘጋጥም ጸገማት ናይ ጨንጓዕቲ ቅልጡፍ መልሰ ግብሪ ክወሃብ፣ ምስ ዓይነታት ዘይቲ መካይን ዘላሊ ስልጠናታት ክውደብ፣ ከምኡውን ከምዚ ዝኣመሰለ ስልጠናታት ቀጻልነት ክህልዎም ዝብሉን ካልኦትን ርእይቶታት ኣቕሪቦም። ኣብ ከተማ ተኾምቢያ ዘሎ ብደረጃ ዞባ ዝጥመት ዕሙር ዕዳጋ ምዕባለያን ዕለታዊ ንጥፈታቶምን ዓቢ ኣስተዋጽኦ ከም ዝገበረ ነበርቲ ንኡስ ዞባ ላዕላይ ጋሽ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ዕዳጋ ካብ ኩሉ ኩርናዓት ዞባን ሃገርን ዝመጹ ነጋዶ፣ ብሓፈሻ ሸቃጦ ጥሪት ድማ ብፍላይ ዘእንግድ ብምዃኑ፣ እቲ ካብኡ ዝርከብ እቶት ብግቡእ ምስ ዝእከብ ኣብ ምድንፋዕ መደባት ልምዓት እቲ ከባቢ ዘይነዓቕ ተራ ከም ዘለዎ ኣብሪሆም። ኣመሓዳሪ ሓውሲ ከተማ ተኾምቢያ ኣቶ ተስፋኣለም ዓንዶም ኣብ ዝሃቦ ሓበሬታ፣ ዕዳጋ ጥሪት ቀጽርን ቤት ጽሕፈትን ተሃኒጹሉ ዝምስገን ኣገልግሎት ዕድግን መሸጣን ኣብ ምሃብ ከም ዝርከብ ብምጥቃስ፣ እቲ ዝዓበየ ምንጪ እቶት ግን ዕዳጋ ጥሪት ምዃኑ ኣነጺሩ። ሓውሲ ከተማ ተኾምቢያ ድኳናት፣ ኣብያተ ምግብን ሻህን፣ ፎርኖ፣ ጽርበት ሓጺንን ካልእን ዘጠቓልል ኣስታት 250 ትካላት ንግድን ወሃብቲ ኣገልግሎታትን፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ ኣርባዕተ ኣብያተ ትምህርቲ፣ ሓንቲ ማእከል ጥዕና፣ ከምኡውን ኣገልግሎት ማይ፣ ኤሌክትሪሲቲን መጓዓዝያን ይርከባ። ተምሃሮ ካልኣይ ደረጃ ኣብያተ ትምህርቲ ደቀምሓረ በብእዋኑ ክግበረሎም ብዝጸንሐ ጎስጓስ ብዝትካእ ደም ዘይትካእ ህይወት ንምድሓን ብወለንትኦም ደም ለጊሶም። ኣብ ሃገራዊ ባንክ ደም ኣወሃዲ ክፍሊ ጎስጓስ ኣቶ ክብረኣብ ገብሩ ኣብ ዝሃቦ ሓበሬታ፣ እተን ኣብያተ ትምህርቲ ካብ ነዊሕ እዋን ኣትሒዘን መሻርኽቲ ምዃነን ብምሕባር፣ እዚ ናይ ሕጂ መርኣያ ናይቲ እናበረኸ ዝመጽእ ዘሎ ንቕሓት ከም ዝኾነ ገሊጹ። ኣቐዲሞም 328 ተምሃሮ ደም ከም ዝለገሱ እቲ ዝተረኽበ ሓበሬታ የመልክት። ባንክ ደም ኣብ ዞባ ደቡብ ዛጊት ኣብ ድባርዋን መንደፈራን ምስ ትካላት ሰራሕተኛታት መንግስቲ፣ ተምሃሮ ካልኣይ ደረጃን ኮሌጅን ብምርዳእ ይነጥፍ ከም ዘሎ ይፍለጥ።